እግዚአብሔር አሁን ዘይኮን ከቤተ በስም ሰጪ መሰረተ ለሞለቆት ዋል አንተ ሰጪ ለሞለቆት ለባለ ያው ኩሮለ ተሳማ አይደረ እግዚአብሔር ገባሪ በለውት ነው ተሳው ኃይል ተደረገው ተደረገ ወንዘን አንድ መሰረተ እዚያን ከመረ ሰጪ ለሞለቆት ገባሪ ላቁ ደግሞ ሊቃነ ትጩ በህይወት ከወለልቢ ማሞ ከወላጅ ወለል ነው ሊቃሞ ሰፊ ለመንቆት ባይራያ በድንስ ዘጠባያ ማያም ታይገ ማበይ ምን አንቀጽ እግዚአብሔር በላይ ሊቃነ ለከፍ ዛህሪ ለግዚኦ እንደከብያ አያስ ወደረቀ በቀሌ ነው ዘጻት ሰፊ ለመንቆት ባይራያ ወይ እሳት ካለ ውስጥ ከሰቆሪ ከላይ እግዚአብሔር እሳት ለአቅብ ለማይ አዳም ፍሪገ ቢሮ ወጣን የተሰጣሉ በቃሪ ይስል ተቆረጠ ሰግድ ለመለኮት ገበራይ ህወሓት ለተፈጥሮ ብርሃነ ይኩን ለዝቤ ወይዛ እማይደሩ እግዚአብሔር ልከ እስከ መላእክ ገለሩ ዲያብሎስ ወደ አሚሃ ምላውለተ መንበሩ ወመንገል ሀሳር ሁሉ ወረደ ሁሉ ሰግድ ለመለኮት ተሰረተ ንፋስ ወዱ ሰይገ ሰማያት ቅዱሰ እግዚአብሔር ምዕረት ኃይል ወስልሰ አስተርቱ ጻፉ የማዕዛ ሕይወት አዲስ ማመስጋ ወነት ዘይቀሙ ተወስደ አምሮ ወተገብር ዲነው አምላክ ሆናይ ክርስቶስ ሳይሉ ወምሕረቱ ያሃሉ ምስለ ኩልነ ለክርስቲያን ለዓለመ ዓለም አሜን። ዋገለ ኢየሱስ ወልደ አሰሎ ቤቱ ግረቱ ሆር ዮሴፍ ወእግዝእትነ ቅድስት ድንግል ማርያም ኢየሩሳሌም በበዓለ ፋሲካ በተኛለ ብሉ ወእንዘ ይገብሩ ሰቤቶሙ ተድኅረ እግዚእ ኢየሩሳሌም ወኢያእመሩ ወመሰሎም ተሃሎ ድኅሬሆሙ በውስተ እምነት ወተወረሱ ብሔረ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወዮሴፍ አስስዎ ሀበ አዝማዲሁ ሀበ ማኅበሮሙ ወኢረከቦ ወሶብሐቲሁ ወገብሩ ኢየሩሳሌም እንዘ ይሐስስዎ ወበሰብዓቱ ሰዓት ረከብዎ በምኵራብ እንዘ ይነብር ማእከለ ሊቃውንት ወኮነ ያጸምዖሙ ወይሰአለው ያድኅኖ ኩሎሙ ለሰብኦ ወይዛለፎሙ ለካህናት ወይፌክር ሎሙ መጽሐፈ ነቢያት ወምሳሌያተ ኅቡዓት ወዘውስተ ኦሪት ወዘውስተ ኦሪት ወትቤሎሙ ኦ ወልድየ ለምንት ከመ ዘረ ዘከመ እስመ ሠራይነ ብዙኃ እንዘ ነሐስሰከ አነ አቡከ ወአውሳኪ ወይቤሎሙ ምንት ተሐስሱኒ
يتأمره كما مسلم يتمسعه يحلق ويملوا ساعات فريساويان يجزتنا عنتني ما يوم مولزل ولس متباركي بفريق اسم ذكر منزل سبوها بتباب إيريين وإسماعين وتنسى دي يسوس وتلوم لعبو ولهمو وعطو بيرو وعزيزنا سكبس ድንግል በክርኤ ማርያም ወላዲተ አምላክ ተአቅብ ዘንድ ተነገረ ኩሎ ወትወድዮ ስለባ ወእዚ ኢየሱስ ልህቀ በጥበብ ወአካል ወመውት በሀበ እግዚአብሔር ወበሀበ ሰብ ወኮነ ይገብር ተአምራት ወመንክራት ወቃል ገብረ እግዚ ኢየሱስ መንክረ ወሰበ ይገውር ፀሐይ ውስተ መስኮት ይጽአን ላዕለ እግረ ፀሐይ ወየሐውር ምስራቀ ወምዕራበ በጥበበትሃ እግረ ፀሐይ ወካዕበ ዘርአ እንተተዘገብ አምስተ ወአረረ አምስተ ምእተ حاصل ووهاب انت لنا ينزل القدوس معاك وكرت لعاب وقول له منفس قدوس يجيني وزنفني والعالم عالم صايم سلام ونور
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስለተነሳ ለና ያብተን ያስከም ወይታ ዓለም ተሐስከ እግዚአብሔር አምላክና ወስነ ስናን ስናን ወሰስና ስናን ሐዱ ተሐውተና አምላክና ሐይና ኢየሱስ ክርስቶስ ልቡና ጴጥሮስ ሐዋርያው ዳዊት ነው ሲሳይ ካንተ ያሲወላ ደከታ ካላን ትንኳት ነው ዋይ ጉኞ በተሙስ ሰማያት አኸር ወካን ብዙ አስርከው ሰማያት አስርከው ነው በተኸራ ሰማያት ተፈጥሮ ይዘካው ሰውና ስትባል ሁሉ በብዙ በዓል መንፈስ ቅዱስ ተፈጥሮና ዛዞስ ሁሉ አጥበጅና ወአቡና ተቃያ ወራው ተፈጥሮ ወይታ በዓል ዝብረት በፍቅር እግዚአብሔር አምላክና ዓለም ኃጢአት ተረፈ ሰውትና ማለት ካንሽው ተወዳጅ ማይዘላለ ቢወት ብርሃን ካብርሃለው ወይታ ሁሉ ኃጢአቱ ደበለው እግዚአብሔር አምላክና ንስኻሉ ወፍቅር ንስኻሉ ወሁሉ ወደን መርገም ተባህና ናሳቦታን ወለና ወይታ በንዛሩ ናሐስሙ ሳና ኻዳ በዝናካ
نحسب دخل فلتي خامو حلق الناس كنا أنا حسينا أغلبنا أقول ولنا لما سبحان الناس وصارنا نقولنا وقيتانا كان من الأوصاف بيتروز وكلنا بأسنا ونقولز وكلنا وزعمناتنا وحزمناتنا بسرك بسلام من حلوه وقيتانا قلنا يرفع حلوه سلام كأحدانا وقيتانا رسالي كان بأساتين بسكوكساتين أساوستين لليوم قناتين أنا أقول سيسين مزمران لكن نرى توالدين لزحتمات صوتين عمستين أرجوتين صلاتين كل سبيتك سيقع موزون بهذا أذكر ومن كريستوس أنا أيوم وميتاب وأنا أيمان سنة مزوت وأبتنا محاولنا معنا ذكرهم نفس مسألة حديثة يقولون عبير نفس قولوا بقرا أرجاوي وميتاب نحن من حسام حل وجازن أتمنى وميتاب حسد حدث فرصة مسحات لو تعمل مسألة ما يقام سبحان حنا وميتاب تلين حيل المستوعدين أيورون عملنا كل شيء حاجة قاتلنا كل شيء تعمل سجل على كتيرنا ولنا وبيتاسنا مسكلو إنسان سمع إذا سمع إذا مصحفي وصحفنا وبيتانا أنا أملاحنا من حنيا دي صوت سمع بس كل سمع مستان زل كلام كل ساعة زل ما ده لو تعرف عن يعني الميزان اللي رفعنا أبغى أصلا يعني أبغى أقول زمني أوتار مسمور البيواسس يوسعبية كما كنا نراه المخرجة ونتمنى أثار باستشارة دين مدرسين وكنصوعا واستكب على شذر سمنا ونركز بعد في الأركان نكما يرون زوات فرشي ومسكت غريب تتورج وزمان الأرض ومسكت على شكل زمان يسعدوا سمعي منا ناسكرني ويلون شمي ترى يواسسين ستين ساقي واسيتا أكنتني سعديا وزمودشي قدسني عادل المسجد تزدلعي وردني والمسجد والمسجد تقنعت ورسالهم تسعد تزود عليك بني برهارا وديشي لوسان برهاني كما يقرأ
አብየ ሰራዊት መሴታ ስኖታ ሰጉረኩ ነፍሴ ወስዳይ ወሰደች ሕይወት ማጥን በሽከማታትን በዘሃለም መሰሰብ ውቅያን ወመደሰብን ዘምን ወንዘ ይመስል መደሰብ ሰይጣን ወማጋንት ወሰዋጋን ለሰርኩ የነፍስ ወይ ሰውሳን ከሰተይ ነስፍ ረሺ ወባደከን በረከት ዚያች የሃሉ ወዘካ ወዘች ላይ ለበደና ገተች ዋይማደች ለዓለም ዓለማንያ ጸሎታ ለማርያም ጸሎታ ለማርያም እግዚኦ ማረነ ባርከነ እግዚኦ አምላክነ ከወከብ ጸሎተነ
كدمات كاسر الله والمازر حتى نقول صلى الله عليه وسلم نقول كيف نمسك نقول كنا وقالت بيقولون نمسرا وقفت نزحت ولا كان أسأل الله أن أقولوا وهم كسر كسر حتى نزيد على باركنا رسلنا نسألنا الله تعالى حتى تنام النظام معك برام تعالي نسألوا أرجو من نزل الله رسول قبل أن نوصل أسلم تعالى وهم كتاب لنا محمد صلى الله عليه وسلم أخذ روانا من زمان وغنصر محارم عبد الله النبي زعل زيادة بالغزل هل يكون كلهم من هاي مسكين زوم باقي قالهم باسل سوساو مسكين تمنى تاسوسون كانت كساوس ودياقنا أزوجان إكسيار يوم كذا من السايق وفرانس يوم كذا من دياقنا نسوي كم إكسيار يقوم واسلكم يرقون إلسنا يقول تمام وفقهم يزداد من دياقنا أنا بسيط ومن زمرنا نسوي كم إكسيار يقوم سايق أيمن تومي تسمو من بدأت ما أسلوان نسوي كم إكسيار يسمع سلوك وفي فارس لقام فكري أول مسار وابي ويبقى سما هون الجناكين ناسوكي كم إكجابي حكم أبي لدينا ويكون إكجابي ولود وأولود ويبقى سما هون الجناكين ناسوكي كم إكجابي حكم أسبوع بندقين فيو الجناكين باويان ومهيمن ناسوكي كم إكجابي حكم وهيمن وجسم بندقين كابو الجناكين ناسوكي كم إكجابي رمضان وهذا بدل أقول لسنا تعالى ومحنا الاستلافي المهم هذا بكر إكجابي مرة غيرنا نسوي كم إكجابي بتاع سلامي تقوم عليها هذا مكان وهذا بسكان نسوي كم إكجابي تروح براسي أو يحبهم هذا كل عالم نسوي كم إكجابي يكلم عليه ويلي لله وعلى الله وزيشين وزيه هذا لينقل وبعير وبيت نسوي كم إكجابي بيمان سالم يوم يقوم على يمبرنا وسلام هذا لوان وسمعان نسوي كم إكجابي يحبهم سيسايم زلزلات القرآن والقرآن نسوي كم إكجابي نسوي مسلمون هذا القرآن نسوي كم إكجابي يفهم ما سيفهم هذا سويوان نسوي كم إكجابي يفهم بسلام سبيلهم هذا سلولان نسوي كم إكجابي يحكم تكسر سمرتنا يتقول تمام مسلمون هذا همان والبيان نسوي كم إكجابي تقول يسوسهم ويسلم سالم رجل عليهم هذا جلهم في السجن كسر نسوي كم إكجابي تقوم مكان إراد هذا لابد وأبينا وأبينا نسوي كم إكجابي يوم نهاية وسهي يحكم معه هذا نواب نسوي كم إكجابي نواب يسكت المكان هذا ما يتعب نسوي كم إكجابي لا يهون سكمسر هذا فريم نسوي كم إكجابي أبا في حال من النزر ولا ما يرى ولا كنا لبس ولا بسر ولا نسوي بمفسر كذلنا ويتقون ويابر عيد ألبا بين النزر والصار والإكجابي كم تسجي وتردنا يفكر
كل يعتبر الذين ودعنا يسوع كل وريام لكم مريم تسريب بكيت أو ما تقول بكما يبيع أول سبوت عليكم ملك قوله ناسب عدلاتهم عرف حموشة كفر حرك سابقا بخرطوة ذركب حرنت من تخنركب كرطوة حرا أو كنا إيو الذي صنعكم بحدشكم برجوع بارنت صنعوا كم بحدش برجوع بارنت بعرقت بارنت أتقرن وإنه أنا بأولوس نجركم ألوه أنت تجذركم كرطوة كالأقوى أنت تجذركم كالأقوى أيتقمكم إيوتي بكبر ذبلسب كا لا تأجيب ملوك فتما ببو كان تغنى دقيمة تمسكر ألوه نسألكم إذا حجي بمثام تتطبقوا تراليوكا كرطوة سفريهم يقوم كاتسقاها وليقوم يقوم نحنا قنانتا كامن مسكو تتمثل عيد فات تكيب إنة هارفنا ولنا نسألنا كما يكافرون يوم انترى أجنا أفرطون يوم ترى أجنا نتابور يسرع الناس من جذرات ونا ذي جذرات فقنية والدون سبو تقولون يركون حتى لجد الزوال آموس من عقلتكم إذا نريد يا خبتيت وسب تسوعكم أملاك أي مثلا نذقها حدث ما يبقروا نزبروا أتيب بحقوق نبذل له أتيب بحقوق يبقع يوكم زبال يوكال رئيسوا كهلوكم بقيتا أمنت ألون يتي زعقر كل ذلو قنا دغل يقول نسو فردو خبت أنا قنا أحواتي قدرت يدلي يو إنا بلكو قنا سبب انت ذهلو أي مسألاتكم نيرا أي والذين هم عارفون من أن يذكروا الصوت صلاته وركوته على كل الناس باللسان العالم علم آمين. نبدأكم رقم الشهر وعسرت الوعدس بفتصامي. أما أقولكم زحمنا أنتم دون مرحلة بيت الكريستيان يصور نساهم كعاد بسم قويتا زيتي النابغو يصليلو إذا الناس استقبلت صلاة دمانة حمام كتحويو إياه قويتاهم كتنسو إياه حديات غيرهم تقومهم كحربدو إياه بارسي من ترحاوي من عافركم حدياتكم تنازل أنتين حافركم هم تسليلو صلاة صلاة بقبرا بزوح تسلل إياه إياه سكبانا سليلون أبدا زنام كيزنن صلاة بقبرا سلست عمدين شدش ورحنكا مدري زنام عايز منه كان بحدش ما سألي سماي كازنام هذا بدرون فريا هذا عدو محواتي هذا أخذكم كوحك إن درحك هذا فأنت مجلسو إدينا حاتي كما قلتي كيكاوز مجلسو فبزيلا على ما وجنو كم زحادقو كم زحنو وزحاد ياتو
كحد كم زبرة يفلت وهو መሰረት አገባብ ዝሆኑ ጸና ወራስ ሰላም ዝጎነ ጸና ወራስ በሮቶም ጸሎቶም ሙስኩላት ናስ ወክሰን ሆን አውራትና ኤርትራ ነው ቀብሮቱም ረዘን ሐዶና ግብራ ወራት ባራብ ሰለስተ ካብ ሓደስ ካብ 12 እነሆ ጴጥሮስ ዮሐንስ በታሳይት ሰዓት በጊዜ ጸሎት ናብ ቤተ መቅደስ ይድዩ ነበሩ ካብዙ ውለት ጀሚሩ ዝለበሰ ሓደ ሰብኣይ ነበረ ካብቶም ናብ ቤተ መቅደስ ዝኣቱ እፅዋት ምንትኽልምን ከዓ ፀይሮም ኣብ ፀፅባሕ ኣብታ ፅብቕቲ እትበሃል ኣብ ደገ ቤተ መቅደስ የቐምጥዎ ነበሩ ንሱ ድማ ጴጥሮስን ዮሐንስን ናብ ቤተ መቅደስ ክኣትዉ ከለዉ ምስ ረኣዮም ክምፁ ትብሉ ለመኖም ጴጥሮስ ናብኡ ኣተኪሩ እናጠመተ ምስ ዮሐንስ ኮይኑ ናባና ጠምት በሎ ንሱ ከዓ ካብኣቶም ገለ ዝረክብ መሲልዎ ኣተኪሩ ጠመቶም ጴጥሮስ ድማ ወርቅን ብሩርን የብለይን እቲ ዘለኒ ግና ንህበካ ብስም ኢየሱስ ክርስቶስ ናዝራዊ ተንስእ እሞ ኪድ በሎ ብየማነይቲ ኢዱ ሒዙ ከዓ ኣተንስኦ ብህቡ እውን ኣእጋሩን ኣካርዓክርትኡን ፀንዐ ብድድ ኢሉ ከዓ ደው በለ እሞ ተዛወረ እናተዛወረን እናተሰራሰረን ንኣምላኽ እናመስገነን ድማ ምስኣቶም ናብ ቤተ መቅደስ ኣተወ ኩሎም እቶም ህዝቢ ድማ ክመላለስ ንኣምላኽ ከመስግንን ከሎ ረኣይዎ ንሱ እቲ ኣብታ ፅብቕቲ እትበሃል ኣብ ደገ ቤተ መቅደስ ተቐሚጡ ምፅዋት ዝልምም ዝነበረ ምዃኑ ምስ ኣላለይዎ በቲ ኣብኡ ዝኾነ ነገር ተደነቑን ተገረሙን እግዚአብሔር ቃል በዓለየ
يتعهدوا ثلاث بذكرة إفريقيا ዝከውን ኩሉ ዋለ ለሙክሰ ሰማያ ብሩክ እግዚአብሔር አባዚ ኩሉ አምላክነ አቁት ሙላ ወብሩክ ኩሉ አዲቲነ ኢየሱስ ክርስቶስ ወብሩክ ሃሌሉያ ወንጌል ዮሐንስ ምዕራፍ 5 ከ5 እስከ 15 ኢየሩሳሌም ለህዝብ ድማን ቃል አይኮነ ኢየሱስ ናብ ኢየሩሳሌም ለየበ ኣብ ኢየሩሳሌም ኣብ ጥቓ ደገ ኣባጌ ከድርባይትስ ቤተ ሳይዳ ዝበሃል 5 ገበላ ዘለዎ ቀላይ ነበረ። ኣብኡ ናይቲ ማይ ምንዋር ዝስበዩ ብዙሓት ሕሙማት ዕውራትን ሓካሳትን ሙሳትን ይድቁሱ ነበሩ። ንሓንሳብ እዋን መልአክ እግዚአብሔር ናብቲ ቀላይ ወሪዱ ነቲ ማይ የናውፆ ነበረ። እዚ ቀዲሙ ወሪዱ ኣብቲ ዝተናወፀ ማይ ዝኣተወ ከዓኒ ካብ ዘለዎ ሕማም ኩሉ ይሓው ነበረ። 38 ዓመት ዝሓመመ ሓደ ሰብኣይ ኣብ ከዓ ነበረ። ኢየሱስ ድማ ነዊሕ እዋን ሕማሙ ፈኒሉ ክትሓው ትደሊ ኢኻ በሎ። እቲ ሕሙም ከዓ ጎይታይ እዚ ማይ ምስተናወፀ ናብቲ ቀላይ ዘውርደኒ ሰብ የብለይ፣ ኣነ ክሳብ ዝመፅእ ድማ ካልእ ቀዲሙኒ ይወርድ ኢሉ መለሰሉ።
ኢየሱስ ከዓ ተንስእሞ ዓራት ከዓ ኢልካ ኺድ በሎ እቲ ሰብኣይ ብውግኡ ሓወየ ዓራት ባዕሉ ከዓ ኸደ እታ መዓልቲ እዚኣ ሰንበት ነበረት ስለዚ እውን ኣየሁነታ ዝሓወየ ሰብኣይ ሎሚ ሰንበት ስለዝኾነ ዓራትካ ክትፀውር ኣይፍቀደካን እዩ በልዎ ንሱ ግና እቲ ዝሐወየኒ እዩ ዓራትካ ኣልዒልካ ኺድ ዝበለኒ ኢሉ መለሰሎም ንሳቶም ከዓ እዚ ዓራትካ ኣልዒልካ ኺድ ዝበለካ ሰብኣይ መን እዩ ኢሎም ሓተትዎ ኣብኡ ኣብቲ ቦታ ብዙሕ ህዝቢ ነበረ ኢየሱስ ከዓ ድሕሪ ኢሉ ስለዝነበረ እቲ ዝሓወየ ሰብኣይ መን ምዃን ኣይፈለጠን ድሕሪዚ ኢየሱስ ኣብ ቤተ መቕደስ ረኸቦ እሞ እኖ ሓዊኻ ኣለኻ ካብዚ ዝገድል ከይረኸበካ መሊስካ ሓጢኣት ኣይትግበር በሎ እቲ ሰብኣይ ከዓ ኸይዱ እዚ ዝሐወዩ ኢየሱስ ከም ዝኾነ ንኣሉ ነበሮም ስለዚ ብሰንበት ነዚ ነገር እዚ ስለዝገበረ ኣይሁድ ኢየሱስ ኣሳደድዎ ክቆትልዎ ይደልዩ ነበሩ ኢየሱስ ግና ኣቦይ ክሳብ ሕጂ ይዓይእ ኣሎ ኣነ እውን ዓይእ ኣለኹ ኢሉ መለሰሎም ስለዚ ሰንበት ምስ ዓቡ ጥራይ ዘይኮነስ ንኣምላኽ ድማ ኣቦይ ዝባሉ ንርእሱ ምስ ኣምላኽ ስለዘመዓራረየ ቀትልዎ ይደልዩ ነበሩ ሽዑ ኢየሱስ ከምዚ ኢሉ መለሰሎም ብሓቂ ብሓቂ እብለኩም ኣለኹ ወልዲ ኣብኡ ዝገብሮ ዝረኣዮ እንተዘይኮይኑ ኣብ ርእሱ ሓንቲ ነገር እኳ ክገብር ኣይክእልን እዩ ነቲ ኣብ ዝገብሮ ዘበለ ኩሉ ወልዲ እውን ይገብሮ ኣብ ንወልዲ የፍቅሮ እዩ ነቲ ዝገብሮ ዘበለ ኩሉ ከዓ የርዮ እዩ ንስኻትኩም ምንቲ ክትድነቑ ከዓ ካብዚ ዝዓቢ ግብሪ ክርእዮ እዩ ኣብ ንምውታን ከም ዘተንስኦም ህያዋን ከም ዝገበሮም ወልዲ ድማኒ ከምኡ ነቶም ዘደለዮም ህያዋን ይገብሮም ኣብ ንሓደ እኳ ኣይፈርድን እዩ እንተኾነ ኩሉ ፍርዲ ንወልዲ ሃቦ ሰማይ ምድርን ካብ ብወልዲ ዝኣምን ናይ ዘለዓለም ሂወት
بيمان حيلي تقمت كواب سرطان عالم ولن زرحان أبن تودن هلو تغنى راكي تومن تسكتو سددنا እግዚአብሔር ፈጥሮ ሁሉ ፍጥረት ሁሉ ሆነ ዝድረቁን የሁሉ ንግስ ናይ ሥጋ ሕይወት ነፍስ ሁሉ ቅድስት ያነናት መውቶን ሆነ መውላዱ ተጠምደ ሁሉ ከምሆነ ንምን እግዚአብሔር አዳም የዋነ ሕይወት ሁሉ ፈጠርዎም እዩ እምበአር አብዛት ጋራ ምትጋት ይመውት በጅብት ከላትና ነስተው እናት በአር ጉዳን ቆሞ እምነቶም ዝድልውጡ ሁሉ ግብሮም ሁሉ ምስላዮም ሕጊ ምፍራቶም ንጽየ ከመወት ጻድቃንና ጣን ዝትጽወት ዘአሙታን አምን ኢየሱስ ክርስቶስ
وملائكة كلها مدرسة سلام بكرة واتي سلام تسمعي شوفوا كرت زيو السبات للجامية بسمايات
بترول ومن بسطو وملاك يقول سالي وقت بيتكرسان نسرون سكو وانتون سدكو ولا بيتكم يجسكوا أغساهم ليو كملوا إيالو نقرأ لبدا إذا وجدنا فتبابا لدوي بدانك ጴጥሮስ ጳጳስና አቡነ ጳውሎስ ወይ ከባለ ሀገር ኤርትራ ወለር ወይ ለዓለም ዓለም
أو لو ولك مدانينا لا يزين سزياك فقاده اسمك كمل العبد العبد كل في عين العوضك عين تبارك وتعالى هاجر عنده بس تسمعوا السلطان مكتوب لله يذهبوا على العثمان والاملاك يوم عبر العين انت تتقاك ذكر وصنعه تعين تامنوا وتبوا عين عين ما زي سلم وزي نيه تسمعوا عين برو من فصحاب لتسمع لك مزك في السورة نقول أكبرتك في وكل اسمك شياك يشوفوا
ومن معرفة كل كما كان دي عكس تعلقهم لا وارد يتكلم لك بما اللي يكرم لك بعد سنة دينو أملاكنا من هانينا يذكر ذكر
ዳዊት ወየ ዮናስ ወየ ናሆም ተክለ ማርያም እግዚአብሔር አምላክ አካል መንበርና ብዙ አቡነ ጴጥሮስ ዘኩሮ ጳጳስ አቡነ ጳውሎስ ዘኩሮ ብዙ ዓመታት እዩ ብዝርክ ሰላም ሓልዎ እግዚአብሔር አምላክና ሀገርና ኤርትራ ዞረታት ከቲካ ያለው ጌታ ዘሪካ ጳጳሳት ኤጲስቆጶሳት ቅሳውስት እንዲያውቃትን አረቡ ዝመዘምራን ዘናክብራ ተዋለ ዘተማማት ሰው ተናስተና አርቦት ህፃናት አጥቶት ሲያቀርቡ ነው ዘለው በዚያራት ማቆይታ ሃይማኖት ሰላም ዝሞቱ አባታና ሐዋርና አማን ዘቁሮ ነፍሰ ገብረ አረጋዊ ነፍሱ ጻፋ ሚሳቅ ያልኩላል
أنا كل بدل مركب كواحسنا محل موجز أحلنا بخلية البرصة مسكحة لو تهجم نتسارب ويكم زبارة لنا وقيلات من حيل اللب المسوعة للعيبورنا بدأ وشخص فتحنا الإسلام كان يجسم لأن الإسلام يقولنا وقيلات ما كان يتكلم كل شعب الإسلام لنا سناوي لم سمع إذا لم سمع إذا مش حبيه وصحب الله وقيتنا أمرنا من علينا يسوع ثم الرسول وسلطان ذلك على كل ساعة
ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አማን አበው ይነጽር ከነገረ ሙሴ ቀነቢያት ዝሉ አዘዘ ይንገርየቱ አቅርት ዘሁሩ ጾሪከመ ይንፋ ሆሙ ካህን ለህዝብ አሜነት በፈቃደ እግዚአብሔር ዘእግዚአብሔር ጋቡ ለእስራኤል ሀገር ተራስሉ ለእሉ ተርጎሙ መፈክር ጠቢብ ቅዱስ ቄርሎስ እንዘ ይብል በብሎ ለካህናት ቤተ ክርስቲያን ጋቡ አኳ አለ እግዚአብሔር ለእተ እግዚአብሔር ተበከመ አዘዙ ሐዋርያት በዝንቱ ይጋባ እስራኤል ዘበአማን ዘንኩትኩና ዘይርእዮ ለእግዚአብሔር ወይምሁር ነገረ ሃይማኖት ዘመለኮት ስርዓት ዘገብረ ሥጋ ለእግዚአብሔር ይኩን ብእሴን ብእሲ ዘውስጥ ምእመነ ወሐዲስ ዘከመ አምሳለ በጣቢው ወንነሂ አዲት ወከፍነ ለምጣት ይሁ ቅድስት ዘዝቁ ቀድመ መንፈሳዊ ቅዱስ ቄርሎስ ወንዚየኑ ወክሙ ለክሙ ኦ ምእመናን
እስራኤላውያን ዘበአማን ናፍጥን የሚከሰን ሀበደተራ ስም ዘበአማን ታጠያለቱ በደመ ባሕቲቱ ክርስቶስ አምላክነ ጻድቅ ወካበ አነ አአምን በአሐዱ አምላክ አብ አሐዘ ኩሉ በአሐዱ ወበአሐዱ ኢየሱስ ክርስቶስ ዘተወልደ እምአብ እምቅድመ ኩሉ መዋዕል ብርሃን አምላከ ጽድቅ ዘእመ አምላከ ጽድቅ ዝንቱ በእንተ መድኃኒትነ ተሰከወ እመንፈስ ቅዱስ እማርያም ወእማርያም ቅድስት ድንግል ወኮነ ሰብአ ከማነ በኩሉ ግብር ዘእንበለ ኃጢአት ባሕቲታ እስመ ኢአበሰ ወኢተረክበ ሐሰት ውስተ አፉሁ ወዝብ ውእቱ ዘይደሉ ከመ ህላዌሁ በአዳም ወተመውአ ይትኬተል ጌራ መዊ በሞት እግዚእነ ኢየሱስ ክርስቶስ ወሰብሐበ ምስለ ሕይወት ኮነ ሕይወት ወአብጠለ ሞት ወዘንተ ምክንያተ ዘዝንቱ ህብረት መንክር አወቀ ጳውሎስ ሐዋርያ እንዘይብል እስመ ረቂቀ ተሳተፉ በሥጋ ወደም ወውእቱ ኢያአቲ ኮነ ከማሆሙ ከመዝ ከመ በሞቱ ያብጥሎ ለዝንቱ ለዘቦቱ ስልጣነ ሞት ዘውእቱ ሰይጣን ወያድኅን ሁለንተ እለ እሙንቱ ታሕተ ፍርሃተ ሞት በኩሉ መዋዕለ ሕይወቶሙ እለ ድሉዋን ለግብርናት ወኢነስአ ዘነስአ እመላእክት አላ እንዘራ አብርሃም ነስአ ዘነስአ ወአኮ ዝንቱ ግብረ አቢሃ ለእግዚአብሔር ከመ ያብጥሎ ለዘቦቱ ስልጣነ ሞት አላ ፈቀደ ከመ ይሴፎ ለዝንቱ ዘሞአ ዝግቶ ወነስአ እምኔሁ ዘነስኦ ወተአገሰ ሕማማት ዘይደልዎ ዘአልቦቱ ኃጢአት እንከ አግዓዞም ሶበ ዘቃለ ቃል አምጽአ ሥጋ ምስሌሁ እምሰማይ አብ ነስአ ሥጋ ዘይትወከፍ ሕማማት ዘአልቦቱ ኃጢአት ከመ ይቤሉ ገናዳውያሳውያን እለ ይብሉ ጽላሎት ወምንዓት የሚሆነ ትምክህተ መሰለስ እንዘራ አብርሃም ወተመሰለ አሁን በኩሉ በኃጢአት ዘከመ ሰማይ ጊዜኒ ወተወልደ ሕማማት ወሞት በእንቲአነ በሥጋ ወውእቱ ኢአማኒ ወኢመዋቲ በመለኮቱ ለነሰ ጽድቅ ውእቱ ትምህርተ ወግእዛን እምቅኔተ ሞት መሪር ተአመኑ ዘንተ ኦ አኀዊየ እለ አፍቀርክሙ ለእለ ይነብሩ ምስጢረ አብየ ወለሂሩት በተሃብሎ ንሕነ ናግዞሙ እመቦ ዘይቤ ዘንተ በእንተ ቃለ እግዚአብሔር ዘኮነ ሥጋ ወጡ ክልኤቱ ላውያት ዘረ ተዋሕዶ ዘይትረከብ ወኢአምር ከመ አሐዱ ላዊ እግዚአብሔር ቃል ዘኮነ ሥጋ ዘእንበለ ውላጤ ወኢፍልጠት ረስዮ ሥጋነ ዘቦቱ ነፍስ ነባቢት ውቡረ ምስሌሁ ዘእንበለ ትውሲት ውጉዝ ለይኩን ይትፈልስ ነፍስ ለከዊነ ሥጋ እምህላዊሃ ወይትትፈለጥ ነፍስ እምሥጋ እተተ ዘከመ ካልእ አካል ወኢንብል ዘንተ ሰብአ ዘሁሉ ሁሉ ክልኤቱ እላውያት ከመ ኩሉ ክልኤቱ እላውያት ድኅረ ተዋሕደቱ አላ አሐዱ ብእሲ ወአሐዱ እላዊ ውእቱ ወሰኡ እመቦ ዘይቤ በእንተ ሥጋ ዘነስአ ቃል ከመ ረስዮ እምቅድመ ትንሣኤሁ ለነ ክርስቶስ
ሰልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ
ዘተሞተረ ዚአከ ሥጋ እንቲአከ ደም ንሕነ አግብርቲከ ትውጣን እስመ መንግሥተ ዚአከ እግዚኦ ብሩክ ወስቡሕ ወወልድ ወመንፈስ ቅዱስ ይእዜኒ
Amen.
ለጸለይኩም ለተጋባይኩም ሰዛት ቅዱስ ቤተክርስቲያን ለላይኩም ለቃው ቅዱስ ወለ ሰለይኩም ደሞኩ ለለዚ ነው አምላክ ለታኒ ኢየሱስ ክርስቶስ ይስረቁ ማለት ነው ለቆርቁ ነው አይሮ ዛሬ ላይ ማርኩም ወዚህ ደግሞ ወዚህ ጋር ሰላም ለቁጥር ደግሞ ደም በሰራት ወለ እግዚአብሔር ጻወት ወለ ማርያም ዝም ለዓለም ዓለም ዮማረነ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወሰሉሱ ለካቲት በዛቲ ዕለት አይለት አባ አቡነ ኤጲስቆጶስ ወፍልሰተ ሥጋሆሙ ለቅዱሳን እለኮን ሰማዕተ በብሔረ ፋርስ ወአድኅኖ ለዲዮቅልጥያኖስ ንጉሠ ከሃዲ ወለማርናስ ቅዱስ ኤጲስቆጶስ ቴዎድሮስ ንጉሠ ዘያዕቆብ ወሆሙ ለአርዮስ ወለአርቃንዮስ ወፈንዎ ሀበ ንጉሠ ፋርስ እንዲሆሙ አብርሃ በእንተ ነገረ ፍቅር ዘማእከሎሙ ወሰረጸ ሀቤሆሙ አከብሮ ንጉሠ ፋርስ ወአብኦ ዘእዝል ወሰወእገርዎ ከመ ርቱዕ ንጉሥ ዘእዝል ዲቢያ መንፈስ ንጉሥ ጸዋዕ ወቆመ ቅድሜሁ ወጸለየ ላዕሌሁ ወተፈወሰ ተወፅአ እምነጋኔን ወዲሆ ንጉሥ ሰለተ ዐቢይ ፍስሓ ወአክብሮ ለአባ አቡነ ወክብር ዐቢይ ወሐሰስ አባ አቡነ ማኅበረ ንጉሥ ወሆሙ ለቅዱሳን እለኮን ሰማዕተ ሀገረ ፋርስ ወሀቦ ኪያሆሙ ወሐነጸ ሎቱ ቤተ ክርስቲያን ወአንበረ ሥጋሆሙ እሴተ ወሐነጸ ገጸ ዐቢይ ወሐነጸ ውስተ ቀጽረ ሀገር ወሰማያ በስመ ቅዱስ አቡነ ወልድ ተመይተ ዝንቱ ቅዱስ አባ አቡነ ወአባብሎ ሮሞ ወነበረ አሰቅሬተ ዓመት ወአይረፈ በሰላም በዛቲ ዕለት ዘተቀደሰ አፍራቲ ቤተ ክርስቲያን ሞቱ ሰማዕታት በቦታው ተአቅብ ስለሆነ ቤተ ክርስቲያን ለዓለመ ዓለም ሰላም በማሉና ሰናያ ተልእኮ ቀሲስ ኤጲስቆጶስ ቤተ ሰማዕታት ሀኒጾ በሀገረ ፋርስ በዕለተ ቀደሳ በስመ ኢየሱስ ክርስቶስ ተጸውዐ ዮም ለመልአ ዳስ በዛቲ ዕለት ተስካሮሙ ለአባ ቡላ አመሰለሱ ቤቲ ወሰሙንቱ ሰማዕታት ወኒቀራሪው ወሰማዕት በቦታው ተአቅብ ስለሆነ ቤተክርስቲያን ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ አመ ዕስራ ወሰሉሱ ለየካቲት በዛቲ ዕለት አይረፈ በስመ አቡነ ቅዱስ አውሳብዮስ ወልዱ ለአብ ወቅዱስ ፋሲለደስ። በዛቲ ዕለት ሆነ ሰሙ አውግስጦስ ሊቀ መንክራት ገብሩ ለቴዎድሮስ ዘብሔረ ስብሐት በረከቱ ተአቅብ ስለኩሉ ቤተክርስቲያን ለዓለመ ዓለም በዛቲ ባርኮ ባርኩ በዛቲ መካንስ ከአረጋዊ ልጅ ቆሞስ እና ለበለጸሐፎ በክርታስ ወለታጻፎ ለሰልሞ በልሳነ ሐዲስ በጸሎቶሙ ማርያም አከይተብሎ ማይ ሰብረ ማህነ ኢየሱስ ክርስቶስ ሰላም ለኩም ካንታ መሰናት ተላይደሙ ዛቲ ይረስ ማናለም አንተ በሁሉ ተከሳለ ነብራሪ በኩሉ ሰዓት እንደረንሳ ይንሳሞ ሰላም ለኩም ዛታ ተረት ኩሉኩም ይላንስ ባስካንቲኩም ቅዱሳን ሰማይ ነው ምድር ማይለ ስላሴ አንተ ተስኮሎ ማርያም ሞላ ተማይዘነ በክርስቶስ በሥጋሁ ወደሙ በገድሎሙ ለጻድቃን ወበደሎሙ ለሰማዕታት ለእግዚአብሔር ምሳሌታዊ የተቀበለ ይቀበልና እግዚአብሔር እግዚአብሔር መወዛን ራድዋን ከማን ሰገብረ አረጋዊ ልብሰ እግዚአብሔር እግዚአብሔር አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት ላይቃነ ምስጢር አዋሃት ዲያቆናት አቦታት አዴታት ኩሎም በሐበሻ ሰማያዊ ጸጋ ዝመጻኹም ኣብ ዝቅድስ ስፍራ بسم آبن ولدن منفس قدسن حدا أملاح كمي مزيهم كمي قدمهم كمي اللهم آمين دولو غارك زابير أملاحنا بعنا برخم أدركم زغبران استمسكنا لهم زنبرنا مرحا كبرا أزود إلو تريفنا زلبانجي مزمور تمسنبتن قالون جلني أحواتنا مزمران داوزو تنايوتن كل جزي مزمورنا نعمل باب تذل حافلنا نزمر
ونعمل بوالد بوالد نعمل بوالد ونعمل بوالد بوالد ونعمل በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትናንትና ናይሮት መዝሙር ሰለስተ ሒዛኩም ዓበይቲ መዘሙራን ቀርቢና በታ ቀዳሚት መዝሙርና እንትዝማር ብእንተ ሥላሴ አሚነን ሓቢርናን ንዘምር። በትወኒ ጎይታይ እንታይ ገሉየ
goitai Intagenuye Suvoye Benaye Kizimiranuye Awe Kadimame Ne'ayalibani Adi Sabagidin Adi Kasirkani Nezu Suzemena Al-Aradekise Se'atari Omni Ya'idamisine Nade Gulam Nabay Beti Fami Sunni Arad Al-Sakar Na'afi Balani Sifat Wani Goitai Intagenuye Suvoye Benaye Kizimiranuye Awe Kadimame Ne'ayalibani Eti Sabagidin Adi Kasirkani Ne'ase Darde Amen Yemna Kasasani Ilu Atfilo Intagenuye Yemay Goita Fida Nekita Tenkite Aini Rabu Wate Yemay Tatawale Sifat Wani Goita Intagenuye Suvoye Benaye Kizimiranuye Awe Kadimame Ne'ayalibani Beti Sabagidin Adi Kasirkani Selam Izemawit Selam Zilemeku Lera Ilal Mesin Nai Sentensepsesku Doni Gini Kwenzen Antak Keyirumo Ayah Yekarihe Kerikebon Sebat Wani Goitai Intagenuye Suvoye Benaye Kizimiranuye Awe Kadimame Ne'ayalibani Beti Sabagidin Adi Kasirkani Sifat Wani Goitai Intagenuye Suvoye Benaye Kizimiranuye Awe Kadimame Ne'ayalibani Eti Sabagidin Adi Kasirkani Nai amla
ولا مسؤول الكبر آمين نزل أخواتنا تنال الله يسمعنا أنا أصيلاتهم كلها وعلي المرم بسنا حاولنا جابون قبلكم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይን እግዚአብሔር አባታችን ኩላትኩም ምእመናን አቦታትን አባታትን አዋትን አሐትን አቶ ስፋስ ታወቁም ስጋ ከመከሚሆን ከመሐዲኩም ከመጽንዑን ቅዱስ አምላክ እግዚአብሔር ባና ዘራና ዘላለም ዓለም ዘኸበረ ዝተመስገነ ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሉ ካብ ሰዓት ሰዓት መኪቡ ነዚ ዝበልክ ሂወት ዓዲ ሽሙ ክርከብ ኣብዚ ናይ ቅዱስኑ ታቦት ብሰላም ዕለት ዘንፃና ገቢና ክብሪ ምስጋና ውዳሴ ኣምልኾት ዕለት ስግደትን እግዚአብሔር ኣምላኽ ይኹን። በረኸት ረድኤት ጸጋ ጻልሕና ናቢና ምስሊ ማርያም ኣንስ ወላድ ይኹን። ዝምህር ትምህርት ዝግስጽ እግዚአብሔር መንፈስ ቅዱስ ይሁን። ሁላትና ክመረና ክንዕደልና ክንጸማን ካል ቅዱስ አምላክና ይሁን። ሕራይ በዓረከ ሎማዓንቲ እንመሃሮ ትምህርቲ ካብ ወንጌል ዮሃንስ ምዕራፍ 5 ኮይኑ ካብ ፍቅሪ 1 ክሳብ 15 ዘሎ መበገሲ ኣርእስትና ግና ቤተ ሳይዳ ዝብል ስለባህሉ እግዚአብሔር ኣምላኽ ዝኸበረ ዝተመስገነ ይኹን። እዚ ትምህርቲ ብጣዕሚ ኣዝና ክነስተውዕለሉ ይግባአና። እዚ ዕለት እዚ ወይ ከዓ እዚ ሰንበት እዚ ምሕረትን ርህራሄ ናይ እግዚአብሔር ኣምላኽ ዝግለፀሉ እሞ ሕጂ ከም ታሪክ ኩሉ ግዜ ክነገር ይኽእል እዩ። ግና ነፍስና ነፍሰይ ነፍስናኩም ምዚ ታሪክ እዚ ከነገናዝቦ ይግባአና። ካብዚ ሰብ ዝፈልየናስ እንታይ እናበልና ኣብዛ ሰዓት እዚኣ ምስ ነፍስና ክንዛረብ እግዚአብሔር ይደልየና ኣሎ ማለት እዩ። ነቲ ትምህርቲ ንምሃሮ ክጥዕመና ምንትን ከም ዝበልኩም እየ እዚ ናይ ዕለተ ወንጌል ወንጌል ዮሃንስ ምዕራፍ 5 ካብ ፍቅዲ 2 ጀሚሩ ዘሎ ክሳብ 15 ማለት እዩ።
ኣብ ኢየሩሳሌም ኣብ ጥቓ ደገ ኣባጊዕኻ ብዕብራይስጢ ቤተሳይዳ ዝበሃል 5 ገበላ ዘለዎ ቐላይ ነበረ። ኣብኡ ናይ ማይ ምንዋር ዝፅበዩ ብዙሓት ሕሙማት ዕውራትን ሓንካሳትን ንቡሳትን ይድቁሱ ነበሩ። እናሓንሳ ምራብ እግዚኣብሔር ናብቲ ቐላይ ወሪዱ ነቲ ማይ እናውፆ ነበረ። እቲ ቅድም ወሪዱ ኣብቲ ዝተናወፀ ማይ ዝኣተወ ኸ ካብ ዘለዎ ኩሉ ሕማም ይሓዊ ነበረ። 38 ዓመት ዝሓመ ሓደ ሰብኣይ ከዓ ኣብኡ ነበረ። ኢየሱስ ድማ ንኡ ደቂሱ ምስ ረኣዮ ነዊሕ እዋን ሕማሙ ፈሊጡ ክትሓዊ ዶ ይደሊ ኢኻ ብሎ እቲ ሕመምካ ጎይታይ እቲ ማይ ምስ ተናወፀ ናብቲ ቐላይ ዘወርደኒ ሰብ የብለይ ኣነ ክሳዕ ዝመፅእ ድማ ካልእ ቀዲሙኒ ይወርድ ኢሉ መለሰሉ። ኢየሱስ ከዓ ተንስ እሞ ዓራትካ ኣልዒልካ በሎ። እቲ ሰብኣይ ጎይኑ ሓወየ ዓራቱ ኣልዒሉ ይከደ። እታ መዓልቲያ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለዝኾነ ዓራትካ ክትፀውር ኣይፍቀደካን እዩ በልዎ። ንሱ ግና ትዘህወየኒ እዩ ዓራትካ ኣልዒልካ ኪዝ ዝበለኒ ኢሉ መለሰሎ። ንሳቶም ከዓ እቲ ዓራትካ ኣልዒልካ ኪዝ ዝበለካ ሰብኣይ መን እዩ ኢሎም ሓተትዎ። ኣብቲ ቦታ ብዙሕ ህዝቢ ነበረ። ኢየሱስ ልሕድ ኢሉ ስለዝነበረ ትዝሓወየ ሰብኣይ መን ምዃኑ ኣይፈለጠን። ትዝሓወየ ሰብኣይ መን ምዃኑ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ ረኽቦ እሞ እንሆ ሓዊኻ ኣለኻ ካብዚ ዝገድድ ከይረኽበካ መሊስካ ሓጢአት ኣይትግበሮ። እቲ ሰብኣይ ከዓ ከይዱ ትዝሓወየ ኢየሱስ ከም ዝኾነ ንኣይሁድ ነበሮ። ስለ ቃሉ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ዝገበረ ዝተመስገነ ይሁን። ብሓቂ እዚ ቃል ቅዱስ ወንጌል ክትሰምዖ ከለኻ ኣዝዩ ዘደንቕ ነገር ኣለዎ ማለት እዩ። እዚ ተራእዩና ኮይና ከምቲ ንሪኦ ገዛ ኣርእስትና ቤተሳይዳ ንብሎ ዘለና ቤተሳይዳ ማለት እንታይ ማለት እዩ? ተራእዩና ቤት ምሕረት ቤት መድሃኒት ማለት እዩ። ቤተሳይዳ ከዓኒ ቀንዲ ስያሜ ዝተዋህበ በዛ ኣነ ንስኻትኩም ዘለናያ ቅድስት ቤተክርስቲያን ምዃኑ ኩላትና ክንፈልጥ ይግባአና። ከምታ ቀዲሙ ነቢይ ኢሳይያስ ዝበሎ ኣብ 53:4 ተዳሪእናዮ እንታይ ኢሉ ነይሩ? ኣቀዲሙ ማለት እዩ ነዚ ዕለት ዝኸውን ተነቢ ነይሩ። ነዛ ደወነ ወፀር ሕማምን ኢሉ ነይሩ። ንሱ ከዓ ብሓቂ ንሕማምና ፀሮ ንስቃይና ከዓኒ ኣብ ነብሱ ፀዓኖ ኢሉ ነይሩ ማለት እዩ። ክርስቶስ በዚ ዕለት እዚ ኣብ ቅድስት ቤተክርስቲያንና መጻጉዕ ኢላ ክትፅዋዕ ከላ ነዛ ሰንበት እዚኣ እንታይ ብዘኻኽር እዚ ዕለት እዚ ተራእዩና ነዚ ታሪክ ዝገናዘብ ለምጻማት ከንጽህ፣ ዕውራት ከብርህ፣ ሓንካሳት ከጥዒ፣ ብዙሓት ሕሙማት ክፍውስ፣ ብዙሓት ኣጋንንቲ ዝሓደርዎን ከዓኒ ካብ ኣጋንንቶም ዘላቕቖም እዚ ዕለት እዚ በዚ 38 ዓመት ዝሓመመ መጻጉዕ ብኡ ስያሜ ቅዱስ ያሬድ ነዚ ዕለት እዚ ሂብሮ ኣሎ ማለት እዩ። ሕጂ እንታይ ዝምዘሎ ዝወንጀል ኣብ ኢየሩሳሌም ኣብ ጥቓ ኣባጊዕ ብዕብራይስጢ ቤተሳይዳ ዝበሃል 5 ገበላ ዘለዎ ነይሩ ዝብለና ዘሎ ማለት እዩ። እጂ ነስተውዕሎ ኣሎ ኩሉ ቃላት ኣብዚ ዝፀሓፍ ነናቱ ዝኾነ ትርጉምን ምሳሌ ከም ዘለዎ ከነስተውዕል ይግባአና ማለት እዩ። ከምቲ ዝበልኩኹም ቤተሳይዳ ማለት ቤት ምሕረት እዛ ኣነ ንስኻትኩምን ደው ኢልናላ ዘለና ቤተሳይዳ ቤት ምሕረት እያ፣ ቤት መድሃኒት እያ ማለት እያ። ካብ ኩሉ ትፍውስ ቤት ምዃና ከነስተውዕል ይግባአና ማለት እዩ። ሕጂ ደገ ኣባጊዕ ተባሂሉ ዘሎ እዛ 5 ገበላ እዚ ከመይ እዩ እንታይ እዩ ተራእዩና? ቀደም ጥበበኛ ሰሎሞን ብጥበብ 5 ገበላ ገይሩ ዝሰርሐ እዩ። ንምንታይ ሰሪሕዎ ተራእዩና? ቅድሚ ልደት ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ደቂ ሰባት ሓጢአት ይገብሩ እሞ ብጃት ዝገበርዎ ሓጢአት መስዋእቲ የቕርቡ ነይሮም ማለት እዮም። ከምቲ ኣብ ዝሓለፈ ምኩራብ ተማሃርናዮ እዘን መስዋእቲ እዚኣተን ክቐርባ ከለዋ እንታይ እየን ዝገብራ? ተናባጊዕ መጀመርታ ኣብቲ 5 ገበላ ዘለዎ ቃላይ ይሕፀባ ፀርየን ከዓኒ ንመስዋእቲ በጃ ሓጢአቶም ይቐርባ ነይረን ማለት እዩ። ኣብዚ ሕጂ ኩላትና ክነስተውዕሎ ዓብዪ ምሳሌ ዘለዎ ትምህርቲ እዩ እዚ ናይ ሎሚ ዕለት እዚ ማለት እዩ። እዘን ኣባጊዕ እዚአን
ናይመን ምሳሌ እንተራይና ናተይ ናትኩም ናይመን መናኒ ማለት እትማይ ቃኒ ናይ ጥንቀት ምሳሌ መሆኑ ከመስተውል ይግባና ማለት እንተን ምእመናን ክጸልያ ዝተገበረ ንምንታይ ካብ ሓጢአት ንተነብር ማለት ነው። ባዕለከይ ናትና መስዋዕት ግን ከምቲ ዮሐንስ መጥምቅ ዝበሎ ማለት እዩ ንዋበጉ ለእግዚአብሔር ዘይአት ኃጢአት አለን። በዚህ ነገር ዝተሪፉ ሐሳብን በሁሉ ጊዜ በእጅ ኃጢአትና ዝተሰወረ ገዥ ፋሲካና ኢየሱስ ክርስቶስ ካብዚ ምዃኑ ከመስተውዕሎ ይግባአና ማለት እዩ። ንምንታይ እዩ ሓሙሽተ ገበላ ተባሂሉ ዘሎ ጊዜ ሓሙሽተ ገበላ ተባሂሉ ዘሎ ከመይ እንተራእየና እዚ ምሳሌ ኣለዎ። ናይ መን ምሳሌ እንተራእየና ናይ ሓሙሽተ ኣእማነ ምስጢር ዝሰርዖ ክርስቶስ ማለት እዩ። እዚ ኸዓኒ ምስጢረ ሥላሴ፣ ምስጢረ ሥጋዌ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢር ናይ ትንሣኤ ሙታን ነዚ ዘይፈልጥ ክርስቲያን ኣይበል ኢሎም 318 ሊቃውንት ደይኖምና ብልክዕ ክንፈልጦ ይግባአና ማለት እዩ። ነዚ ተዳፈሊጥና ሓንቲ ሰብነት በዚ ዝተሓትመት ፍጹም ድሕነት ከም ትረክብ እዚ ናብሎ ዕለት ምሳሌ ዝብል በዚ ባዕለከይ ሐዋርያ ቅዱስ ጳውሎስ ብዚ ናይ ሎም ዕለት ብምስጢር ንኽረክብ እንታይ ይብል ኣብ ቀዳማይ ቆሮንቶስ 14:19 ታሪና ካብ እልፍን ኣእላፋትን ቃላት ምዝራብ በአእምሮ በሓሙሽተ ቃላት ክዛረብ ይሕሸኒ ዝበሎ ኣይናይ እዚ ሓሙሽተ ቃላት ናይ ሓሙሽተ ኣእማነ ምስጢር ምዃኑ ክንፈልጦ ይግባአና ማለት እዩ። ሕጂ ናብቲ ትምህርትና ተመሊስና እንታይ ይብሎ ዘሎ ነዊሕ እዋን ንሕማሙ ፈሊጡ ክርስቶስ ብምንታይ ፈሊጡ ተራእየና ብኣምላኽነቱ ማለት እዩ። ሕጂ ኣብ ቤተ ሳይዳ ኣብዚ ዕለት እዚ ዓብይ ተኣምር ተገይሩ ማለት እዩ። ፍጹም ናይ ተዋህዶ ነገር ኣብዚ ተመስኪሩ እዩ ማለት እዩ። ጎይታናን ኣምላኽና ንሕናን ኢየሱስ ክርስቶስ ሰብኣውነቱን ኣምላኽነቱን ዝገለጸሉ እዚ ቦታ እዚ ብፍሉይ ዝበለ ቅዱስ ቤተክርስቲያንና ተኽብሮ ማለት እዩ። ሕጂ ኣብዚ ቦታ እዚ ብዙሓት ሕማማት ኢሉ 3 ዓይነት ሕማማት ይጠቂሱ ዘሎ ብዙሓት ሕማማት ኢሉ ተን 3 ዓይነት ዝተጠቕሳ ሕማማት እንታይ እንታይ ዕውራት፣ ሓንካሳት፣ ድሙሳት ይልዎም ማለት እዩ። እዚኦም ሕማም ናይ እዚኦም ናይ ስጋ ሕማም እዩ ማለት እዩ። ግና እዚ ሕማም እዚ ንኩላትና ብሰዓት እዚ በዚ ሕማም እዚ ተታሒዝና ከም ዘለና ኩላትና ክንፈልጥ ይግባአና ማለት እዩ። ኣነ ንስኻትኩም ሕማምና እንታይ ደዌ ነፍሲ እዩ ማለት እዩ። ንሱ ኸዓኒ ከምቲ ኣብ መተውፆም ዝተምሃርናዮ ትምህርቲ ኩላትና ክነስተውዕለሉ ዝግባአና እዚ 3 ዓይነት ሕማም እዚ ተገሊፁ ዘሎ ናይ 3 ኣርእስተ ኃጣውእ ምሳሌ ምዃኑ ክንፈልጦ ይግባአና ማለት እዩ። ኩላትና ኣብ ቤተ ሳይዳ ኣብ ቤት ምሕረት ኢና ዘለና ግና ካብ ሕማምና ዘይተፈወስና ብዙሓት ሰባት ኢና ዘለና። 3 ኣርእስተ ኃጣውእ ዝበሃሉ ካብ ሱር መንቂሱ ኣኪሞም እዩ ጎይታና ኣምላኽና መድሓኒትና ኢየሱስ ክርስቶስ ግና ከምቲ ዲያቆን ዘንበበልና ኣብ ገላትያ ምዕራፍ 5:1 ብክርስቶስ ደጊም ሓዳ ወፂኹም ኢኹሞ ጽንዑ ደጊምኩም በርዑት ባርነት ኣይትቆረኑ ኢልና ዲያቆን ዓንቶይ ተራስተውልና ኣለኹና ማለት እዩ። ነዚ ምንታይ ጎይታናን ኣምላኽና መድሓኒትና ኢየሱስ ክርስቶስ ካብዚ ኩሉ ዝሓጢአት ናፃ ገይሩና እዩ። ኣነ ንስኻትኩም እንግና ብምቓብና ኣብዚ ሕማም እዚ ንነብር ክንደይ ዕድሜና ዝኣክል ኣብ ቤት ኣምላኽና ነበርና ልክዕ ከምቲ 38 ዓመት ዝሓመመ ካብ ሕማምና ዘይተፈወስና ብዙሓት ሰባት ኢና ዘለና ማለት እዩ። ናተይ ናትኩም ሕማማት ንፈልጦ ኢና 3 ኣርእስተ ኃጣውእ እዘን ሕማም እዚአን እዘን ሓጢአት እዚአን ፅቡቅ ጌርና ክንፈልጠን ንኽእል ኣለና። እንታይ ኢሎም ሰብ ነዘን 3 ኣርእስተ ኃጣውእ ሓጢአት ከሰንፍ ተዳኺሉ ብኻልእ ሓጢአት ኣይስነፍ ኢሎም እዮም ኣቦታትና ማለት እዩ። ንሱ ከዓ እንታይ ንራእየና ስስዐ፣ ትዕቢት፣ ፍቅሪ ገንዘብ እዩ ማለት እዩ። እቶም 3 ሕማማት ተገሊፆም ዘለዉ ዕውራት፣ ሓንካሳት፣ ድሙሳት ተባሂሎም ዘለዉ ናይ እዚኦም ምሳሌ እዮም። ናይ ስስዐ፣ ናይ ትዕቢት፣ ናይ ፍቅሪ ገንዘብ እስከ ነፍስና ንፈትሽ
ካብ ስዕና ናፃ ዘሎ ሰብ ኣሎ ድዩዚ ካብ ትዕቢት ናፃ ዘሎ ሰብ ኣሎ ድዩዚ ካብ ፍቅሪ ገንዘብ ናፃ ዘሎ ሰብ ኣሎ ድዩዚ دعي نفسنا نفتش حجي بساعة زماننا بزون حاجات اليوم ترى تملينا لنا أنا نسخاتكم لك كمتي سلاسان شموتان عدد زحاننا زمان تعرفوني كمتناتو أرزي تكريستيانوزي من أبرا لنا أربيت من هذه لنا نابلنا نحن كير أخذنا هذه تزقون صغلنا بالتعامل لازم نجازي كبرنا يقبعنا إيماناتي كل سر كل ترارينا سر مسحمنا نابي دخي ناب حكيم دخي حكيم كان مداري هو كمان أنا زهروا بنرجع نسوسه يحاول بعركي نحن حاملنا نابي تكريستيان نلس بيتكريستيان كاني حتى نازونا مداري كلنا جنا نزم مداري تزي عندنا إلا ما عندنا مليون بجحات سواتنا زلنا كاب سدان لمن ولا زيادة زعبي فوسي لنا مالتي فواسنا هذه ناكم ويانا أملاكنا من حين يسوع كريستوس مالتي هنا فوسنا حرك كباقة عندنا نابلنا أما عندنا نتنو بجحات سباتنا زلنا مالتي قالوا أبيت كريستيان بتفعل على عين أول بلوك كنا برنغلينا بغنات بتكوننا بتفعل على عين أول بلوك وين مننا وبيننا كنقعدنا نبر سبات هابسي كنا برنغلينا هنا فوسنا حرك كيرا قلنا زمان نوصل كيلولو كلنا نجلس عزيا خواج ميكا نفسنا كنبرنغلي ببعنا مالتي نايزي سلاسان شو مودنا عمد علمنا ويقال ناتينا تكون حدا مسالي ولا مسالي زين حدا سبسي وحج كسر دليمو توحج برجع وسيدو مالتي أما ترى شاكل حنتي قرب حيزو أبا تلتريلو ماتيو كان حنا كاس نزا بندزيا فنو وايلو وهي تلحنا نتوهم كاس مسكون داي نزيات فنياس كتب لني تطلعتيلو مالتي لك أنا نسخاتكم كم سنة مالتي تروحش تبع يزول عالمي حاجات تكون دي بكا مساحات كم مساح حزنها لنا كم تدمنا يا صيرنا أبو بلدنا غير لنا زادي الله جنا تنصر هواي تروحوا سلام ما كرستوس وصلوا أنا مساوكنا برسون كام سايق تكونوا هواي كنا نص بكا مساحة تقولنا بلد من الكريستيان نوع سنة بيرا مالتي ماشي كل اعتمرتي قريبنا أرسل سواي النوعد مجحات سبعتنا زلنا عبزي إذا كريستيان لعلة التشح عمل تنصحوا سبان لمن والذي يوصلوا تمت مهيرا حجي حدش تمت سمزقا ضمن مستحدات مستوالة مجحات كريستيان لغنا عبزي ما يبون ناو حد كنت واحد كم مالتي بتعمي زاد النقص نكريستيان ما تتسواي كتيفكم يحسكونا مالتكم فلا يكريستيان نسيك هيوت زي التمرت مالتي نتيجة زكنا تنسعون كاس لا من الذي يوصلوا هيوت نورهم نازكنا أغلبهم مالتي أكاشات مرتي كيلولو أدعكم كيلولو نفسنا عم بتشيل بعنا إذا كريستيان نطيت لنا كل جزء سمعنا نسمع يقبلنا سكنا أستارك من الناس صراحة شو ما عمل حامين نور لنا السبزي انتهي حمام نزعوا بينه بكى أو سلاسل شموتان عمل أبعادات بكيس النور مالتي حجي إذا سبزي ولا لا ابنتي بتوصل إنه بعده سلاسل شموتان مو بتوصل زبالة كندي 4 كندي تري فولو كنت بديل ولا مالتي إذا حجي بنستي كريه ترابينا أنتي كنت بديل لنا فوري زيادة فقر بالصين يو نزل زبديلو باين باعاتهم إذن أجلس ألنا ديرنا كنت تشيل بعنا نشأ حجي تنا حتى كل بعنا زيادة تفكروا ولا تنبه أول من ديرنا حكيت قاعد كنا زيادة نفكر مالت إزازات محلها مالت زيادة نفكر مالت نتسايق هم نفسنا نفكر مالت لكن سنة زلا حوي كيف تنا زيادة نفوتنا تبلنا بنفسنا طرحنا نتقابل لنا أملاكنا عيشنا نقول نمشتنا مرموز فلت مهان كلنا كنستوعب يدبرنا مالتي سلازي
أبيت سايدا مالت أبيت محرت كل جزير بأنك مول أبينا كركب كابزي سبزي أنا نسقطون كم نهار يبقى مالت تقدم فوق زيادة توصل كلنا له تخلى داري فوق بتصيران كم قلنا الله مالت حجي أتصل كتحول وقت اللي قالوا حكوا مالت لمن تان زيادة كل جزير سرح كله لأن أبغى أدلني مالت فتينا كلام له فتينا همزو مرشي زيادة الله مالت بس بزغا كنزل حمامو فلتي جنا بفقر ناتو نتن قول كتحوله تدلي قالوا مالت هذا لما غير أرجع كذي يجينا هذي تاريخ لو بجنبيه جنا لبكم يتدرون زيادة الله هذلو أنا لا أسميه بالليل كسر أسمي جميرو مالتي بقى إذا أنا يجي كابزل المقوم حسب ملاك زيادة مسينا وصلوا تقدم أنا أولاده ده يغوّله يحوّله معاك نسبسنا زي بالليل نابزي زي تواني يلا كديما من عطومه كابزل كبر أبي لا مالتي هذا كل لغة في إسرائيل تنهاي تنحرد بعض عزيز الله تنس أمه دايلو أرادك أبيك كي يجي مالتي كبر المسلمين أم وقت العبادة وبيانا اللهم ولحد من يسوع كريستوس حجي نبذة ساعة زيادة نقول لنا كتحاولوا تدليهم لنا الله فقط كذانا يدلوا زيادة الله وقوة بيداري زمن نسينا هملس ويسي كلنا هم كنا مهدينا مالتي كنحاول ندلل تداوينا زيادة الله نمهرب قرباي نمعدى يدوم غير نمحرد زيادة الله كرباي مالتي نقول لنا كتحاولوا تدليل لنا الله مالتي هو ويتعلم الناس كنقول صلنا يتصدقنا الله مالتي كابزنا نقول لنا عراتك أريدك كذي هو مالتي تعلموا كذا بقول لها يلنا أكاي زوجي ما يوم على مالتي عراتو تسكيمو خيط مصراعيه كنتي محرد غيرنا زحبسوا دك سبا دك قوموا وين جميرا لو إذا تسبحتني على كراهة سكر سمنا كذلك يلو بكا كسرنا خلوا جوبرو بعرك عرات ما نسكر بسالي مهانو كنسمع اللي بعنا مالك هذا كريستيان بمسحة حاسبه من سدان كانوا الذي على راملا تعلموا وعزو كريستنا هجمنا كله كل جزء انتاك سكما له مالك مسكال كريستوس كم زلو كان زين عندنا مالك نازي بعرك كريستوس مسكال يجلب تحري زي سعد نعاية لك عني مالك مسكال مالك سبا شين كريستوس كل مزمتك بقبال مهانو كان يستطيع يجبعنا مالك كل جزء سيطان حاجة سكنتي كسكن ولنا نحن عنا نساويون كنت سكن تحريف السنحان لمنتا كسرح للناس اللي يتكلم بنا كان زنا يسر زينا قلتينا إننا خدم زل الناس ولا كان تبعور ولا مش تاريخي زلوا سناي زعلة زينا ناليو عرانكا سكان مسولو كابزلنا نقدر أيفون طول ناتي مثلا شو ممكن عنا تغنيسو أمو بقى سبب ليلو أبعاد زعلة فوقزيو استف بفرص نفسي أيفون طول ساعة زي أيفون طول ينور مالتي كم زي السنة ده بتعمل أتارك مساحة كل سيادة قناة لما هاري تجيرو بتعمل هاي بالسر كان مشكلة مالتي تقدم إمامه ما يصير حمامي يرو مالتي نام يوم يلوم مسحته بكا نخفض أمه لا يهود كنقل تشراشيو مالتي وإذا ألم يسوع كريستوس كنا انتهيوا مالتي حجي حاولها لها كابزز قد الغير خبر كادر دايد وريلو تاتنكا بيوا مالتي نقول لنا زمانة زيادة وهذا زامير أملاك بزحنا جربنا كابزز قد الغير خبركم تطلقوا إذن مستقبلوا عصمكم نزيبي كابزز مستوى كنا أزيلوا كلامنا كل جزء معنا عارفون نقدر معنا لك لازم تعرفها
እንታይ ኢልዎ ክርስቶስ ሓዊኻ ንኸይልዎ ማለት እዩ ካብዚ ዝገድል ንኸይረኸበካ ግና እንታይ ኢልዎ ማለት እዩ ተጠንቀቕ ኢልዎ ማለት እዩ እዚ ሰብ እዚ ግና ኣይተጠንቀቐም ኪድ ኢሉ ብቕፅበት ትዛሕበየኒ ኢየሱስ ኢሉ ነጊርዎ ማለት እዩ ክሕሱ ጀሚሩ በራቦታትና ስታይብሉ ብዝገበረካስ ገበረሉ ወይ ከዓ ንገበረሉ ማለት ትኽብሪ ናቱ እዚ ግና ኣንፃር እዩ ዝጓዓዝ ዘሎ ማለት እዩ እሞ ኣነ ንስኻትኩም እስከ ነፍስና ንክርሽ ኩላትና ንኩላትና እኳ እግዚኣብሔር ዓብ ነገር ገይሩና ካብ ብዙሕ ነገር ኣውፂና እግዚኣብሔር ኣምላኽ ዝገበረና ግብሪስ በቃ ነቲ ናቱ ውረትሲ ብምስጋና ብክብርስ ነመስግኖ ኣለና ኣምላኽና ወይስ ምስተገበረና ልክዕ ከምዚ ሰነፍ ተማሃራይ ይብሎ ቦታትና ነዚ ከም ሰነፍ ተማሃራይና ግብሪ እግዚኣብሔር ኣምላኽ ዘይንፈልጥ ማለት እዩ ኩሉ ግዜ ክግበረና ከሎ እግዚኣብሔር ኣምላኽ ከነመስግን ዝግባአና ማለት እዩ ካብ ዝበልመኩ ዕለተ ሰንበት ንብረት ምስካም ፍቆት ተለይኮነን እዚ ሰብ እዚ ግና ብ38 ዓመት ኣብ ቤተ ሳይዳ ክነብር ከሎ ብደካ ካብ ትክሰላ ዓራት ካልእ ዝውነኖ ንብረት የብሉ ክኸርኑ ንዓሲኑ ከየማርሮ ስለ ዝፈለጥ እግዚኣብሔር ታድላትካ ንብረት ሒዝካ ኺድ ኢልዎ ማለት እዩ ክጥራሕ ተትብሎ ነይሩ መደቀሲ ኢሉ መማረሮ ነይሩ እግዚኣብሔር ኣምላኽ ካብዚ እንታይ ኢና ንርኢ እቲ ሰማይ ዝፈጠረ እግዚኣብሔር ኣምላኽ ንዓይ ንዓኻትኩም እንታይ ከም ዘድልየና ኩሉ ይሓሊ ምዃኑ ካብዚ ክንመሃር ይግባአና ማለት እዩ ብፅባሕ እንታይ የድልየና ዝሓሊ ኣምላኽ ከም ዘለና ካብዚ ሰብ እዚ ክንመሃር ይግባአና ማለት እዩ ዓረከይ ዕፀር ከመብሎ እዚ ዝተሓደረ ፀሎተ ሰዓታት ማለት እዩ ብዙሕ ምትንታን ኣይኮነን ከምቲ ዝለባምሲ ሓንቲ ቃል እያ ተድልዮ ዝበለ ሲራኪ ሰሎሞን ንዓናዊንሲ ካብዚ ኩሉ ቃል ሰሚዕናያ ዘለና ንሂወት ዝኾነና ብቐሊል ካብ ሰብ እዚ ክንርዳእ ንኽእል ኢና ማለት ኢና ክገርመኩም እዚ ሰብ እዚ ተቐዳማይ ሕማሙ ናይ ስጋ ነይሩ ማለት እዩ ካብዚ ዝገድል ከይረኽበካ ተጠንቀቕ ዝበሎ ናይ ነፍሲ ሕማም እዩ ነይሩ እዚ ከዓ ረኪብዎ ሰብ እዚ ማለት እዩ ጎይታናን ኣምላኽና መድሓኒትና ኢየሱስ ክርስቶስ ስለዚ ስለኻትኩምን ብዕለተ ዓርብ ናብትን እናበልዎ ናብ መስቀል እናኸደ ስኻስ ንሊቀ ካህናት ከምዚ ኢልካ ትምልሰሉ ኢሉ ብኢድ ገሩ ፀፊዕዎ ይባሎ ሽዑ ንሽዑ ግና ኢዱ ነቐፀት እዩ ማለት እዩ ተቐዳማይ ሕማም ናይ ስጋ እዩ እዚ ግና ነቲ ሰማይን ዝፈጠረ እግዚኣብሔር ኣምላኽ ሊቃና ኩሎም መላእኽቲ በቃ እናረዓሉ እናተገጡ እናንቀጥቀጡ ሰጉዱ ኢሉ ኣብ ገፁ ከውዕሎ ከሎ ብጣዕሚ ዘደንቕ ነገር ማለት እዩ ካብዚ ከምዚ የድሕነና ናይ ባሕቂ ንሕና ውን ነተገበረና ምሕረት ረሲዕና ብካልእ መንገዲ ንላለ ኸይና ኣለና ናይ ባሕቂ ካብዚ ዘፍሊ ነገራት የብልና ንሞሉ ካብዚ ክንመሃር እግዚኣብሔር ኣምላኽ ምስጢሮም ትኸውን ይመፀና ማለት እዩ እዚ ዘለናያ በዓለከይ ቤተ ሳይዳ ንብሎ ኣለና ቤተ ሳይዳ ማለት ቤት ምሕረት እዩ ቤት መድሃኒት እዩ ኣብ ቤት ምሕረት ኣብ ቤት መድሃኒት እንዳሃለና ግና ፈውሲ መድሃኒት ከይረኸብና ካብዚ ንመለስ ስራ ኣለና ንደርክን ጥራሕ ኢና ዘለና ምስ ነብስና ክንዘራረብ ይግባአና እሞ እዚ ክንገብርካ እግዚኣብሔር ኣምላኽ ንፀውቶ ይወርወርና ንዝመሃረና ዝመዓለና ዝገሰፀና ከዓ ኩሉ ምስጋና ንጋሴን ኣምልኾትን ሕይወትን ስግደትን ንእግዚኣብሔር ኣምላኽ
በሰላም